ኦ ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክነግር ቃላት ነይብለይ፣ ከመስግኖ እየ ብምሉእ ሓይለይ። እስከ ናይ መስቀል እንዳዘከርና፣ እሱ ኣብ መስቀል ዝገበሮ እንዳዘከርና፣ ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ንነፍሰይ። ውዕለቱ ክገልጽ ቃላት ነይብለይ፣ ከመስግኖ እየ ብምሉእ ሓይለይ። ብሓጎስ ክወጽእ ብሰላም ክስነ፣ ኩሉ ብኹሉ ኮይኑኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዕለይ፣ ሰይ ተዓዊተ የሱስ ብምርካበይ፣ ኣሰይ ተዓዊተ ህይወት ብምርካበይ፣ ኣሰይ ተዓዊተ ስመይ ብምጽሓፉ፣ ኣሰይ ተዓዊተ ህይወት ብምርካበይ። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹም፣ እንተ ሰጎጉኹም፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡኹም ብፁዓን ኢኹም። ከምኡ ኸኣ ቅድሚኹም ዝነበሩ ነቢያት ሰጒጎሞም እዮም እሞ፣ ኣብ ሰማይ ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበለኩም። ቅዱስ ልዑል እግዚኣብሔር ኣምላኽና፣ ብየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር፣ ሎሚ ብየሱስ ክርስቶስ ስም ኣነን ኣሕዋተይን ተኣኪብና ኣለና። ብስመይ ክልተ ወይ ሰለስተ ዝብል ጽኑዕ፣ ዘይነቓነቕ፣ ዘላለማዊ፣ እንሆ ዝዛረብ ቃል እግዚኣብሔር ኣምላኸይ ሂብካና ኢኻ እሞ፣ እስኻ ኣብ ማእከልና ስለ ዘለኻ ክብሪ ንበካ ኣለና። ብየሱስ ክርስቶስ ያው ስምና ስልጣንን ኩሉ እንትናና ብደም የሱስ ክርስቶስ እግዚኣብሔር ወይ ይቀጸር እብል ኣለኹ። እግዚኣብሔር ኣምላኸይ ደጊመ ይጽሊ ኣለኹ፣ ሎሚ ንህዝብኻ ክትዛረብ፣ ንሓሳባትካ እግዚኣብሔር ወይ ኣብ ልብኻ፣ ኣብ ልቢ ህዝብኻ ክተንብሮ ይጽሊ ኣለኹ። ስለ ዘለና ግዜ ክብሪ ንበካ ኣለና። ስለ ኣሕዋተይ ክብሪ ይበካ ኣለኹ። ስለይ እውን ክብሪ ይበካ ኣለኹ። ብየሱስ ክርስቶስ ስም ኣሜን። እስከ ድምቕ ዝበለ ንእግዚኣብሔር ክብሪ ክንቦ ኢና። ሃሌሉያ። ምእንቲ ብሓደ ኮይና ብጎንና ተዛረቦ እንዳተባሃልና ስለ ንዘራረብ፣ ቃል ዓወት፣ ቃል እምነት ስለ ንዛረብ፣ ኩልና ናብዚ ገጽና ክንቀርብ ኢና። እቶም ብድሕሪት ዘለኹም ብጀካ እተን ኣደ ቆልዑት፣ ካልኦት ኩልኹም ናብዚ ክትቀርቡ ኢኹም እሞ ብሓደ ኮይና ናይ እግዚኣብሔር ቃል ክንርኢ ኢና። እግዚኣብሔር ይመስገን። ኩልና ናብዚ ቅድሚት ገጽና ክንቀርብ ኢና እሞ ብሓደ ኮይና ክንርኢ ኢና። እግዚኣብሔር ዝተመስገነ ይኹን። ሎሚ መዓልቲ እግዚኣብሔር ደጊፍኒ ናባኹም ክመጽእ ከለኹ ክሓስብ እንከለኹ ብልበይ እንዳገና ንእግዚኣብሔር ክሓስቦ ከለኹ ኣብ ልበይ ብዙሕ ነገር ክመጸኒ ቀንዩ። ብዙሕ ዝዓይነቱ ምህሮ፣ ብዙሕ ዝዓይነቱ ቃላት ኣብ ልበይ ክፈሰኒ ቀንዩ። እና ንእግዚኣብሔር ድማ ብዙሕ ነገር ብሎ ነይረ። ኣምላኽ ግን ሎሚ እውን ፈቒዱ ኣብ ቅድሜኹም ክቆም ዕድልን እዚ ግዜ እዝን ስለ ዝሃበኒ ንስሙ ደጊመ ይባርኾ። እግዚኣብሔር ይመስገን። ኣምላኽ ሎማዓንቲ እንታይ ክብለና ደልዩ ኣሎ? እግዚኣብሔር ንዓኻ እንታይ ክብለካ ደልዩ ኣሎ ሓወይ? እግዚኣብሔር ንዓኺ እንታይ ክብለኪ ደልዩ ኣሎ? ሎሚ ኣብ ስቓይ ክርስቶስ ምሕባር ዝብል ቃል ኣምላኽ ክንካፈል ኢና። ወይ ከዓ መከራ ጽገብ ከም ዝብል ናይ እግዚኣብሔር ቃል፣ ሓደ ክርስትያን ከመይ እንታይ ምስ ኮኖ እዩ መከራ ዝጸግብ ናይ እግዚኣብሔር ቃል ክንርኢ ኢና። ቅድሚ ናብቲ ኣርእስተይ ምእታወይ፣ ኣብዚ ዘመን እዚ ክኸውን ከሎ ብዙሕ ሰብ ብጀካ ብበረኸትን ብጀካ ብምንኣድን ብጀካ ጽቡቕ ነገር ብምዝራብ ብዛዕባኡን ካልእ ክሰምዕ ኣይደልይን እዩ። ምኽንያቱ እቲ ሰብ እቲ እቲ ዘለዎ ኩነታት ናበይ ገጹ ይመርሖ ኣሎ መስለኩም? ናብ ድሌታቱ ጥራይ፣ ደድሕሪ ድሌታቱ። በቲ ዳሕራይ ዘመን ግና ሰባት እዝኖም ኣሳሕይዎም ናብቲ እንታይ ዝጥዕሞም፣ ደስ ዝብሎም፣ ባህ ዝብሎም ጥራይ ከቕልቡ እዮም። ሎማዓንቲ ግን እግዚኣብሔር ኣብ ልበይ ዘንቢርዎ ዘሎ ቃል እንታይ እዩ? ከምዚ ይብል ኣብ ማቴዎስ 5ይ ምዕራፍ ከንብብ እየ። ምእንቲ ጽድቂ ዝስደዱ መንግስቲ ሰማያት ናቶም እያ እሞ ብፁዓን እዮም። እንተ ጸረፉኹም፣ እንተ ሰጎጉኹም፣ ምእንታይ ድማ ክፉእ ዘበለ ብሓሶት እንተ ተዛረቡኹም ብፁዓን ኢኹም። ከምኡ ኸዓ ቅድሜኹም ዝነበሩ ነቢያት ሰጒጎሞም እዮም እሞ፣ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበለኩም ኢሉ። ምእንቲ ስመይ ዝስደዱ ኢሉ። ምእንቲ ስመይ ዋጋ ዝኸፍሉ። ምእንቲ ስመይ ብጎዳናታቶም ክሓልፉ እንከለዉ፣ ምእንቲ ንጎይታ ክብሪ ኢሎም ተዓጊሶም ዝሓልፉ። ምእንቲ ንጎይታ ክብሪ ኢሎም ተጸሚሞም ዝሓልፉ፣ ብቅድስና ዝመላለሱ፣ ብፍርሃት እግዚኣብሔር ዝመላለሱ። ምእንቲ ስሙ እስከ በሉ። ሎማዓንቲ ብዛ ጉባኤ ደይዛረብ ንድሕሪት ገጽ እየ ክመልሶ ሕጂ። ምእንቲ ስሙ እስከ በሉ። ዓው ኢልኩም ምእንቲ ስሙ እስከ በሉ። መከራ ክጸግብ ተጸዊዐ ኣለኹ። ናይ እግዚኣብሔር ሓሳብ ወይ ድማ ናይ እግዚኣብሔር ምኽሪ ንህዝቡ እንታይ ተልኩሞ? እንሆ 100 ካዕበት ጥራይ ኣይኮነን፣ ምስኡ ድማ እንታይ ኣለዎ? መከራ ኣለዎ፣ ስደት ኣለዎ። ክርስትና መከራ ኣለዎ። ኣብ ኢሳያስ ክዛረብ ከሎ ርእሱ ክሕምሸሽ ፈትዩ። 53 ኣብ ኢሳያስ ክዛረብ ከሎ እንታይ ኢሉ? ርእሱ ክሕምሰስ፣ ዋጋ ክኸፍል። ንጹህ እኮ ንሱ ምስ ዓመፅቲ ክትቁጸር። እቲ ዓቢ መምህር፣ ብመከራ ንርእሱ ኣሕሊፍዋ። ሓንቲ ጥምቀት ትጥመቕ ኣለኒ ኢሉ ጎይታ። ንሳ ኸኣ ናይ መከራ ጥምቀት እያ። ጥምቀት ዮሃንስ ተጠሚቑ እዩ። ናይ መከራ ጥምቀት ግን ኣይተጠመቐን ነይሩ ጎይታ። ብመከራ ግን ኣይሓለፈን ነይሩ። ንክርስቶስ ክትስዕቦ ከለኻ፣ ቃል እግዚኣብሔር ከም ዝዛረቦ፣ መከራ ናይ ጻድቕ እንታይ ኢልዎ? የለን ድዩ እዚ ጉባኤ እዚ ሰብ? ወይ እዚ ጽሑፍ እዚ ዝፈልጦ ሰብ የለን። መከራ ናይ ጻድቕ እንታይ ኢልዎ? ብዙሕ እዩ ኢልዎ። መከራ ናይ ጻድቕ ብዙሕ እዩ። ጸበባ ናይ ጻድቕ ብዙሕ እዩ። ዓቐበትን ቁልቁለትን ዝወርዶ ብዙሕ እዩ። እግዚኣብሔር ግና እናጸውዖ ክኸይድ ከሎ፣ እቲ ጻድቕ ናብኡ እንዳተማህለለ ክኸይድ ከሎ፣ እግዚኣብሔር ግና እንዳተበጀዎ፣ እናናገፎ፣ እናዕረፎ፣ እናዕረፎ ይኸይድ እምበር፣ እግዚኣብሔር ሽዑኡ ድማ ካብ መከራ እንዳሰወረ ይነብር ኣይተጻሕፈን። ሎሚ ህዝቢ ኣምላኽ ክፈልጦ ደልየ ዘለኹ፣ ክእውጆ ደልየ ዘለኹ እዚ እዩ። በብቦትኡ ንህዝቢ ኣምላኽ የዝብልዎ ኣለዉ ሰባት። መከራ ከም ዘየለ፣ ክፉእ ከም ዘየለ፣ ከም ተወደ፣ መከራ ጽገብ ኢልዎ ንጢሞቴዎስ። ጳውሎስ ክዛረብ ከሎ ከምዚ ኢሉ፣ ዕላመት የሱስ ክርስቶስ ኣብ ስጋይ ይጸውር ኣለኹ። ዕላመት ማለት ፈሊጥኩሞ ኣለኹም ዲኹም? ንብዕራይ ዕላመት ከውፅሉ ከለዉ ብማሕረሻ ወይ ድማ ብዝረሰነ ሓፂን ገይሮም ቅርፂ ውፅኦም እዮም ጠሸሽ ዘብልዎ። ክሳዕ ክንድኡ ዕላመት ናይ የሱስ ክርስቶስ ኣብ ስጋ ይፀውር ኣለኹ፣ ኣብ ስቃዩ ይሓብር ኣለኹ ኢሉ። ጎይታ ሎሚ ከምዚ ይደለና ኣሎ። ኣብ መከራና ጽኑዓት ሰባት ክንከውን ይደልየና ኣሎ። ሎሚ ቀባሕባሕ ዝብል ዘሎ ሰብ፣ የማን ጸጋም ዝጥምት ዘሎ ዝበልዖ እዩ፣ ዝበልዖ ዘሎ እዩ። ኣቦታት ክዛረቡ ከለዉ እንታይ ኢሎም ሲ? ፈትዌ እዚ ናይ ኣቦታትና ምስላ። ዘይበልዐ ናይ መንዐ ኢሎም ሓቆም እዮም። ድሕሪ በሊዑ ምንዕ ኣብል። ሓቅኻ። ከም ዝግባኣካ ናይ እግዚኣብሔር ቃል ናይ ሓሳብ ኣምላኽ ከም ዝግባኣካ እንድሕር ደይበልዓኻ እንድሕር ደይተማሃርካ ኩሉ ሳዕ ቆልዓ ኝር እናበልካ ትነብር። ኩሉ ሳዕ ህፃን፣ ናብራኻ ህፃን፣ ቋንቋኻ ህፃን፣ ኣካይዳኻ ህፃን። ምሕረት ገይርለይ እግዚኣብሔር ቆልዓ ሂብኒ ኣሎ። ወደይ እቲ ዝነኣሰ ከምኣ ኢሉ ጡብ ኣዲኡ እንዳጠበበ ክሳዕ ሕጂ ተዝጸንሕ እንታይ ይስምዓክን ኣዴታት? ወድኻ ከምኡ ኢሉ ተዝነብር ብህፃኑ ከምታ ዝተወለዳ እንታይ ምስተማዓካ? እግዚኣብሔር ግና ዝናጠቑ ሰባት ይደሊ ኣሎ። ብማእከል ሓዊ ዝሓልፉ ሰባት ይደሊ ኣሎ። ዝስውኡ፣ ዋጋ ዝኸፍሉ፣ ክሳዕ ሞት እሙናት ዝኾኑ ሰባት ይደሊ ኣሎ ኣብዚ ዘመን እዚ። ህዝቢ ኣምላኽ፣ ሎሚ ኣብ ልበይ መሊኡ ዘሎ ናይ እግዚኣብሔር ድምፂ እዚ እዩ። ምእንቲ ስም ኣምላኽ ካብ መከራ ክጸግብ ሰብ ክጥወ ክሃድም ይመርጽ ኣሎ። ሙሴ ግና በቃ ካብ ኣብ ፓላስ እቲ ጎይታ ክብሪ ኸዓ ኣብቲ ክብሩ ደይኮነስ ክብሩ ገዲፉ ወሪዱ፣ ሰብ መሲሉ ተዋሪዱ። ናይ እግዚኣብሔር ቃል ክዛረብ ከሎ ኣብ ማቴዎስ 10:32፣ 26 ጎይታ ከምዚ ኢሉ፣ "ኣነ ግና ናብ ዓለም ዝመጻኹ ሰላም ከምጽእ ዝመጻኹ ከይመስለኩም ሴፍ እምበር" ኢሉ። መርዓት ካብ ሓማት፣ ኣቦ ካብ ውሉዱ፣ ውሉድ ካብ ወላዲ ክፈላሊ፣ ንሰብ ቤተሰቡ ጸላቱ ክኾንዎ እዮም ኢሉ ቃል እግዚኣብሔር። ቤተሰቡ ኣንጻሩ ክለዓሉ እዮም። ከመይ? ሓሶት ዘበሎ ክዛረቡ ከለዉ፣ እሱ ናይ እግዚኣብሔር ሰብ ስለ ዝኾነ ሓቂ ክዛረብ እዩ፣ ቅንዕና ክዛረብ እዩ፣ ጽድቂ ክገብር እዩ። መከራ ክመጽእ እዩ ሽዑ። ክንጽልዎ እዮም ሽዑ። ካብኡ ተሓቢኦም ክሓምዩ እዮም። ካብኡ ተሓቢኦም ክፉእ ክገብሩ እዮም። ንዮሴፍ ኣሕዋቱ ኣሕሊፎም ክህብዎ ከሎ፣ በቲ ዝገብርዎ ዘለዉ ክፉእ ነቦኦም ምስ ነገሮም፣ ምስ ገንሖም ክምለሱ እዩ ዝግብኦም ነይሩ። የሕሊፎም ግን ሂቦሞ። እቲ ንኹሉ ንሰናይ ዝልውጥ ኣምላኽ ግና ነገር ናይ ዮሴፍ ብንሰናይ ለዊጥዎ። ሎሚ ብሓቂ እብለኩም ኣለኹ። ካብ መን ኢና ንፈርሕ? እቲ ዝጸውዓና የሱስ ክርስቶስ ወዲ ኣምላኽ። ንህይወቱ፣ ንህይወትካ፣ ንህይወትኪ በጃ ዝሃበ የሱስ እዩ። ኣብ መስቀል ሞይቱ ዝዓደገካ የሱስ እዩ። ኣሜን። Glory to God. ሃሌሉያ። ክብሪ ንኣምላኽ። ንምንታይ ክንዓቢ ደይንኽእል ዘለና? ንምንታይ ክንውስኽ ደይንኽእል ዘለና? ኣሕዋተየ፣ ጎይታ ሓደ ግዜ ከምዚ ኢልዎም ንፈሪሳውያን፣ "እስኻትኩምሲ ምንባብ እንታይ ትኽእሉ ኢኹም?" ኢልዎም። መን ኣሎ ዝነግረኒ? ምንባብ እንታይ ኢሉ? ሰማያት። ደበና ተኾይኑ እንታይ ትኾኑ? ዝናብ ክሃርም እዩ ትብሉ። ከምዚ ተኾይኑ ከምዚ ክኸውን እዩ ትብሉ። ንፋስ ናብ ዝተቢሉ ንፋስ ከምዚ ክኸውን እዩ ትብሉ። ረእዩ በሉ። ንሕና ኣሕዋቴ ኣብ ምድራዊ ነገር ከመይ ምዃንና ጽቡቕ ጌርና ብዛዕባ ርእስና እንታይ ከም ንገብር ንፈልጣ ኢና። ሎሚ ግን ምእንቲ ክንንሳሕ እሞ ክንምለስ፣ ምእንቲ ስሙ መከራ ምእንቲ ክንጸግብ፣ ደው ምእንቲ ክንብል፣ እግዚኣብሔር ንብዙሓት ምእንቲ ከፍርየና፣ ከመይ ዋጋ ክንከፍል ኣይግብኣናን? ከመይ ነቲ ጎይታ ክብሪ ማራናታ እንዳበለ ህይወት፣ ስለምንታይ ህይወትና ንዕኡ ክዳሎ ዘይክእል ዘሎ? ክዛረቡ ከለዉ ከምታ ድበልኩኹም ፈትዋ እንዴታ ምስላ፣ ኩዕካ ብማንካ ክዝሕለካ ብኢድካ ኣይኮነን ክርስትና። ክርስትና ዋጋ ይኸፍል እዩ። ክርስትና። ክርስትና ህይወት ይሓትት እዩ። ኩሉ ፈጺሙ፣ ኩሉ ነገር ገይሩ ጎይታ ሂብና። ነቲ ዝሃበና ክንሕልዎ ግባኣና እዩ። በቲ ዝተጸዋዕኹሞ ጻውዒት ብኡ ድማ እንታይ ግበሩ? ተመላለሱ ይብል ናይ እግዚኣብሔር ቃል። በየናይ? በቲ ዝተጸዋዕናሉ ጻውዒት። መከራ ጽገብ እዩ ዝብል ናይ እግዚኣብሔር ቃል። መከራ ጽገብ፣ መከራ ጽገብ እዩ። ንምንታይ ሰብ ኣብ መከራ ይጭበርብር? ስለምንታይ ሰብ ኣብ መከራ ካብ ቤት እግዚኣብሔር ይርሕቕ? ስለምንታይ ሰብ ኣብ መከራ ክመጾ ከሎ ክንዲ ናብ ኣምላኽ ዝጥምት፣ ናብ ኩነታቱ፣ ናብ መፍትሒ፣ ናብ ካልእ የማን ጸጋምን ይኸይድ? ምኽንያቱ ንኣምላኽ ስለ ዘይፈለጦ እምበር። ናይ እግዚኣብሔር ቃል ከምዚ እዩ ዝብል፣ "ፍትሐይ ካብ ገጽካ ይወፅእ" ኢሉ። ኣቤት ክጥዕም እግዚኣብሔር ዝህበካ ፍትሒ! ኣቤት ክጥዕም እግዚኣብሔር ዘውፃልካ ቃል! ኣቤት ክጥዕም እግዚኣብሔር ንዓኻ ተሲኡ ክብይነልካ ከሎ! ረድኤት ሰብ ከንቱ እዩ ኣሕዋተይ። ደገፍ ናይ ሰብ ከንቱ እዩ። ዘማራይ ከምዚ ኢሉ፣ "ሰብ ማባፃዕ እዩ ገለ ክገብረልካ፣ ዝኽእሎ መሲሉ ተስፋ ይህበካ። የሱስ ግን ኣይከምኡን ኣይትርፅን ኢኻ፣ ኣይለዋወጥን እዩ ጽኑዕ ተስፋኻ። ክገብረልካ የልካ ተስፋ ዝሃብካኒ።" ዝገብር ኣምላኽ እዩ ዘለና። ደው ክንብል እዩ ዝደልየና። ብግዜ ጸበባና ክንእመኖ። እግዚኣብሔር ትእመኖ ነፍሲ ከመይ ይመስለኩም ይሕበን? ከመይ ይመስለኩም እግዚኣብሔር ብትእመኖ ነፍሲ ደስ ይብሎ መስለኩም? ጎይታ ክንእመኖ ደልየና ኣሎ ኣሕዋተይ። ኣብ ጸበባና ስምካ ይባረኽ፣ ካብ ትበላዕ ብልዒ ስለ ተውፅእ ክንብሎ ይደልየና ኣሎ። ኣብ ረሃዋ ጥራይ ኣይኮነን እልል ዝበሃል፣ ኣብ ጸበባ እውን እልል ኣሎ፣ ኣብ መከራ እውን እልል ኣሎ። ሓቀኛ እልልታ ከማን ሽዑ እዩ። ብምርዳእ ዘለዎ እልልታ ሽዑ እዩ። ኣቶም ኣሕዋተይ፣ ሎሚ እግዚኣብሔር ምሕረት ስለ ዝገበረልና፣ እንበልዖን እንሰትዮን እንተሃለወና፣ ኣብ ዙርያና ተኸበበና ኩሉ ኣማሪፅና ተበላዕና፣ ምሕረቱ እኳ እዩ። ምሕረቱ እዩ፣ ምሕረቱ እዩ፣ ምሕረቱ እዩ ኣሕዋተይ፣ ምሕረቱ እዩ። ዋን ደይ ምርኩስ ዘበለ ምስ ተሰብረ ኣሕዋተይ፣ ኣብኡ ተደጊፍና፣ እቲ ዝተደገፍና ኩሉ ክወግኣና እዩ ሽዑ፣ ኩሉ ክቐትለና እዩ። ብእዋኑ ኣብ እግዚኣብሔር ንወከል። ብመከራና ጽኑዓት ሰባት ንኹን። ብተፈላለየ መልክዕ መከራ ይመጾ እዩ ንጻድቕ። መዝሙር ዳዊት ክዛረብ ከሎሲ፣ ብለሰ ንብዓት ክሓልፉ ከለዉ፣ ኤይ፣ ኤይ ኢሎም ዝሓለፉሎም ጎደናታትሲ፣ ንብዓቶም ጥብ፣ ጥብ፣ ጥብ ዘበልዎንሲ ክምለሱ ከለዉስ፣ እግዚኣብሔርሲ ንመልሲ ጸሎቶም ቦቕ፣ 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 ቦቕ ሪኢኹም ኣለኹም። ከምዚ ኣትክልቲ ክወጽእ ከሎ፣ ነዚ ሓመድ ስንጥቕ፣ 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 ነቲ ተቐቢሩ ዝተባህለ ስንጥቕ፣ ስንጥቕ፣ ስንጥቕ ኣቢሉ ወጽእ ተስፋ ኣምላኽ። ፕራይዝ ጋድ! እቶም ናብኡ ዝነብዑ ግን፣ እቶም ኣብኡ ዝውከሉ ግን ብፁዓን እዮም። እቶም ኣብኡ ዝውከሉ ግን፣ ሎሚ ትውክልትና እስከ ንፈትሾ። ሎሚ ስለ ስሙ ዘለና መከራ ምጽጋብ እስከ ንፈትሾ። ድምፂ ኩሉ የፍርሓና ኣላ ሎሚ። የንጎድጉድ ኣሎ። ጉልያድ ጠፋእኹም፣ መን ኣሎ ምሳይ? ኣነ በዓል ተመኩሮ ይብል ኣሎ ጉልያድ። መልክዑ ለውጢ ብናብራ ድዩ፣ ብኹነታት ድዩ፣ ብዝረአ ድዩ፣ ብሓሊት ሓዳር ድዩ፣ ብተፈላለየ ነገር ይፍክር። ካብዚኣ ምንቕበል መን ከናግፈካ እዩ ክርእየካ እዩ? ኣቱም ሰባት፣ መንበሪኻ ጁባኻ እዩ ኣይተጻሕፈን። ህዝቢ ኣምላኽ፣ እግዚኣብሔር ልዑል እዩ መንበሪና፣ እቲ ልዑል መንበሪና እዩ። እቲ ልዑል መጽለሊና እዩ። እቲ ልዑል ስለ ዘሎ ንሕና ኣለና። እቲ ልዑል ስለ ዘሎ ንሕና ክንህልው ኢና። ምልውዋጥ ኣብ ህይወትና ዘይከውን ናይ እግዚኣብሔር ምልውዋጥ ስለ ዘየለ እዩ። እቶም ብምሕረትካ ተስፋ ዝገብሩ ሰባት ግና ኢሉ። ብምንታይ? ብምሕረቱ ተስፋ ዝገብሩ ብሩኻት። ንመከራ ንፈርሓሉ ነገር ሎሚ ኣይሃሉ። ኣነ እስከ በሉ ኩልኹም ኣእዳውኩም ኣልዒልኩም ኣዕንትኹም ሰም ኣቢልኩም ምእንቲ ስሙ ዓው ኢልኩም ኣነ ምእንቲ ስሙ መከራ ክጸግብ፣ ንስሙ ክጸውር፣ ዋጋ ክኸፍል ተጸዊዐ ኣለኹ። ፕሬዝ ጋድ። ሓደ ግዜ ከምዚ መቸም ትፈልጡ ኢኹም፣ እግዚኣብሔር ረዲእካ ነተን ቃላት ምስትውዓል ተደሂብካ ኣምላኽ ከቢድ እዩ። ሓደ ግዜ በዓል ሲድራቅ ሚሳቅሲ ኣብ ቅድሚኦም እቲ ሓዊ ክነድድ እንከሎ፣ ክቃጻጸል እንከሎ፣ ገሃጻጽ ክብል እንከሎ ሸውዓተ ሳዕ ክሳዕ ነቶም ዝድርብይዎም ዝሃሞኸ ሓዊ፣ መቸም በዘን ቃላትና ሸተት ኢልካን ክትሓልፈን። ኣሜን። ክብሪ ንስሙ። ኣሜን። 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 ቀሊል እዩ። ቃላትካ ጌርካ ክትገልጾ ቀሊል። ኣቦታትና እንታይ ኢሎም ሲ ሓዙ ደኣ ምስላ ቁም ነገር ኣለዎ። ደይ ስንኻስ ሑጻ ቆርጥመሉ ኢሎሞ። ስንኻ ስለ ዘይኮነ እኳ እዩ። ንስኻ ባዕልኻ ተትኸውን ግን ሓጨም ሓጨም ክብል ከሎ እቲ ፊሊንግ ስለ ዝርዳእካ ክንዲ ምንታይ ከቢድ ምዃኑ ይፈልጦ ኢኻ። ኣሕዋተይ ብሓዊ ክሓልፉ ከለዉ ሓዊ እንዳረኣዩ ንእግዚኣብሔር ተኣሚኖሞ። ቃልቃል ዝበለ እንዳረኣዩ ንእግዚኣብሔር ተኣሚኖሞ። ንህይወት ዘንብር ንሱ እዩ፣ ክወስዳ ተደልዩ ዝወስድ ንሱ እዩ። እቲ እሙን ከ ኣብቲ ማእኸል ሓዊ፣ ካብ ሓዊ ኣይከልከሎምን። ኣብቲ ማእኸል ሓዊ፣ ኣብቲ ማእኸል፣ ኣብቲ ጠሸሽ ዘብል ሓይሊ ጠሸሽ ኣጥፊኡ ኣብኡ ተገሊጹ። ኢየሱሰይ መዓረይ። እቲ ኤልሻዳይ ንነገርካ ከጥፍኦ ኣይክእልን እዩ። ኣብ ማእኸል ነገርካ ግን ጸጋ ዘስግር ሓይሊ ክበካ እዩ። ክብሪ እስከ ሃብዎ ንእግዚኣብሔር። ሃሌሉያ፣ ሃሌሉያ። ካልነት እግዚኣብሔር ኣብ ምንታይ ተገሊጹ? ንመከራ ርእሶም ምስ ኣሕለፉ፣ ንሞት ርእሶም ምስ ኣሕለፉ፣ ንጸበባ ርእሶም ምስ ኣሕለፉ። ኣሕዋተይ፣ መከራ ክመጽእ ከሎ ኣይትፍርሕዎ። ጸጋ ኣለዎ ኣምላኽ። እግዚኣብሔር የስግር እዩ፣ የኽእል እዩ እግዚኣብሔር። ብዛዕባ ጽባሕ ኣይትፍርሑ፣ ኣብ እግዚኣብሔር ተወከሉ። ብዛዕባ መዓልታትኩም፣ ብዛዕባ ውሉድኩም፣ ብዛዕባ ጥዕናኹም ኣይትፍርሑ። ሎሚ ሰብ ቀጥ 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 ቀጥ፣ ፈት ፈት ፈት። ዋእ! በኢየሱስ ስም ይገልበጥ መንፈስ ስብዓት እምበር መንፈስ ፍርሒ ከም ብሓድሽ ንባርነት ኣይተዋሃብካን። ህዝቢ ኣምላኽ ብደም ርእሱ ዝዓደገካ ጓሳ ከም ዘይብልካ ኣይትኹን። ዓይንኻ ደይትርእዮ ንሱ ግን ንምሕላውካ ለይትን መዓልትን ዝተግህ፣ ኣብ ዙርያኻ ዘሎ ናይ እግዚኣብሔር ክብሪ ተትርእዮ፣ ኣቤትወ ረድኤት ኣምላኽ ተትርእዮ፣ ኣቤትወ ከመይ ገይሩ ቀጺርካ ኣሎ ተትርእዮ፣ ህዝቢ ኣምላኽ ንኣምላኽካ ሰጊሩ ዝትንክፈካ ሓይሊ የለን። ንዝመጸካ ነገር ኩሉ ንሱ ንኽብሪ ዝልውጥ ኣምላኽ እዩ። ንዝገጥመካ ኩሉ ንኽብሪ ዝልውጥ ኣምላኽ እዩ። ኣብ ጸበባኦም ግን ተኣሚኖሞ፣ ኣብ መከርኦም ግን ተኣሚኖሞ። ኤልሻዳይ ኢኻ ኢሎም። ኤልሻዳይ፣ ኤልሻዳይ ኢኻ፣ ካብዚ ሓዊ ክተናግፈና ኤልሻዳይ ኢኻ። እንተ ፈቲኻ ክተናግፈና። ወ ንጉስ ስማዕ፣ ኣምላኽና ከናግፈና ተፈትዩ ጽቡቕ፣ ተዘይኮነ ሸውዓተ ኮነን 14 ግዜ ኣንድዶ፣ ንሕናስ ንስሙ ኣይንኽሕድን ኢና ኢሎም። ፍሉይ ገለ ከይመስለኩም፣ ገለ ከይመስለኩም፣ ከምዚ ገለ ስለ ዝኾኑ ከይመስለኩም፣ ከማይን ከማኻትኩምን እዮም። ኤልያስ ከማና ዝድኻሙ ሰብ እዩ። እቲ ዘሎ ልብኻ እዩ። ኣብቲ ልብኻ ዘሎ፣ ልብኻ በብቁሩብ በዓል ሽኮር ተወሲዶሞ፣ በብቁሩብ ካብ ጸሎት ተርሒካ፣ በብቁሩብ ካብ ባይብል ስታዲ ተርሒካ፣ በብቁሩብ ምድራዊ ጥራይ እንዳኾንካ ተኸድካ፣ ንጸሎት እንድሕር ደይትተግህ ኮንካ፣ ንምንቃሕ እንድሕር ደይትጋደል ኮንካ፣ ጭል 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 ትብል ሽዑ። ካብ ጸጋ ትጎድል። ቤተ ክርስቲያን እዚ ኩሉ መኣዲ ሰሪዓ ኮላ፣ ንግዜ ጸበባኻ ዝኸውን ጸጋ ምእንቲ ክትእክብ እግዚኣብሔር ኣሕዋትን ኣሓትን ሂብካ ከሎ፣ ኣቤት እወ፣ ነዚ ዘለናዮ ኣብ ገለ ዓዲ ውስድ ተተብሎ። ሎሚ ክካፈል ድየ? መዓልተይ ድያ ሎሚ መዓልቲ? ዝሓለፈ እኮ ሰጊርኩምኒ ኢኹም እናበሉ ዝካፈሉ ዘለዉ ኣሕዋት ዘክርዎም። ምሕረቱ ብዙሕ እዩ እግዚኣብሔር እዚ መኣዲ እዚ ሂብና ዘሎ። እሞ ሎሚ ግዜኻ ኣይኮነትን፣ ድሕሪ ሰለስተ ሰሙን ኢኻ እንዳተባሃለ ሰብ ኣብታ ሕብረት ቅዱሳን ዘለዎ ክንዲ ምንታይ ሃረር ይብሎ ኣሎ። ስኻ ግን ኣብ ኢድካ ኣብ ኢድካ ተረኺቡ በቃ። ኣኽብሮ እግዚኣብሔር ዝሃበካ። ጸጋ ኣክበሉ። ብግዜ ጸበባኻ እሙን ክትከውን ምእንቲ። እግዚኣብሔር ይደሊ ኣሎ ኣሕዋተይ። ኣብ መከራና ጽኑዓት ሰባት ክንከውን። ኣብ ራእይ ዮሃንስ ክዛረብ ከሎ እንታይ ኢሉሲ? ክነንብቦ ዶ ናይ እግዚኣብሔር ቃል? ኣብ ከለኹ ሕልፍ ሕልፍ እብሎ ኣለኹ ነቲ ቃል ህያው ስለ ዝኾነ። ራእይ ዮሃንስ 2:8-11። ተመስገን የሱስ። ዝረኸቦ ሰብ ተሎ ከንብበለይ ይኽእል እዩ፣ ተደይኮነ ኣነ ባዕለይ ከንብቦ። 2:8 ከምዚ ይብል፣ ናብ መልኣኽ ማሕበር ስሚርና እውን ጸሓፍ፣ እቲ ቀዳማይ ዳሕራይን ሞይቱ ዝነበረ ህያው ዝኾነ ከምዚ ይብል ኣሎ፣ ጸበባኻ ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍተንስ ዲያብሎስ ንገሌኹም ናብ ቤት ማእሰርቲ ክድርብየኩም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ ነቲ ዝመጸካ መከራ ኣይትፍርሓዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ስማዕ። እቲ ዝስዕር በቲ ካልኣይ ሞት ኣይክጉዳእን እዩ። ክሳዕ እንታይ ኢሉ? ጸበባ ይመጸካን ኢሉ፣ መከራ ይመጸካን ኢሉ። ወላ እግዚኣብሔር ብነቢያት ገይሩ ኣነ ካብ ጸበባ ከውጻካ ማለት ጸበባ ኣይመጸካን ኢልኩም ከይትትርጉሞ ተጠንቀቑ። ጸበባ ክመጸካ እዩ። ኣነ ኖ ከምዚ ዝኣመሰለ ክሰብሮ እየ ክብል ከሎ ኣይመጸካን ማለት ክመጸካ እዩ። ንዑ ዘስግር ግን ጸጋ ኣምላኽ ኣሎ። ንዑ ዘስግር ግን ሓይሊ ኣምላኽ ኣሎ። ንዑ ዘስግር ናይ እግዚኣብሔር ግሬስ ኣሎ። ግሬስ ብጸግኡ በቃ ሰለል ኢልካ ትሓልፎ። ትነጥሮ ብኣኻ ንቐጥሪ እዩ ዘሎ ትብል በቃ። ውሕ ኢሉ ክበልዓካ ክመጽእ ከሎሲ ካብቲ በላዓይ ጥዑም ነገር ኣውፅእ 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 ኣቢልካ ታታታታታ ኣሜን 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 ኣሜን። ክበልዓካ እኳ ይመጽእ፣ ክጎብጠካ እኳ ይመጽእ። እቲ ልዑል ግን እቲ ብዝፋኑ ዘሎ እግዚኣብሔር ግን ንዕኡ ኩሉ ሰዓት ስለ ተቋጽሮ ዳዊት ክዛረብ ከሎ ከምዚ ኢሉ፣ ንእግዚኣብሔር ብቕድመይ ገይረየ እሞ ብየማነይ ስለ ዝኾነ ኣይናወጽን ኢሉ። እንታይ ማለት እዩ መስለኩም? ኩሉ ሳዕ ኣብ መንገድታተይ ይሓስቦ፣ ቁሊሕ ክብል ከለኹ ኸዓ ኣለኻ ምሳይ ስለ ዝብሎሲ ኣነ ምንዋጽ ኣይቀርበኒን ኢሉ ዳዊት። ኣሜን። እወ ኣይገርመኩምን? ዋ ዋ ዋ ዋ ዋ። ኣይመጸካን እዩ ዲያብሎስ ን10 መዓልቲ ድዩ ንገለመለ ከምዚ ክገብር ሓሲቡ ኣሎ። ኣጀንድኡ እዚ እዩ። ግናኸ ክሳዕ ሞት እሙን ኩን። በቲ ክትእክቦ ዝቐነኻ ኣብ ቅድመይ ጸሎት ክሳዕ ሞት እሙን ኩን። ሕጂ እምነትካ ትፍተነላ ግዜ እያ። ደው በል፣ ቁም። ክንደየነት ኢኹም ብመከራ ትጸንዑ? በቃ ብመከራ ዝሓለፈ በቃ ኣነ ዝሓልፎ ዘለኹ ባዕለይ ዝፈልጦ ዝኾነ ዘለኹ። እወ ትሓልፍ ኣለኻ፣ እወ ትኸውን ኣለኻ። ድበልናዮ እኮ የለን። ነፍሲ ወከፍ ተፈላለየ፣ ገሊኡ ክኢልዎ፣ ገሊኡ ገለ ኮይኑ ይሓልፍ እኮ ኣሎ። ግን ጽናዕ፣ ጽናዕ ብራዘር፣ ጽንዒ ሲስተር። እቲ ሓለቓ ጓሳ ክግለጽ ኣብ ቀረባ እዋን እዩ። ኣይክድንጉን እዩ ከምቲ ተስፋ ቃሉ። ጽንዑ። እስከ ብጎንኹም ዘሎ ሓዝዎ እሞ ጽናዕ በሎ። ብጎይታ ጽናዕ በሎ። ብጎይታ ጽናዕ በሎ። ብጎይታ ጽናዕ በሎ። ተዛርቦ፣ ጽቡቅ ጌርኩም ኣዛርቦ። ብጎይታ ጽናዕ በሎ። ኣሜን። ክድርብየኩም እዩ ቤት ማእሰርቲ። ኣሕሊፎም ክህቡኹም እዮም። ከምቲ ኣብ ግብሪ ሃዋርያት 5ይ ምዕራፍ 18 ክሳዕ 20 ብስም የሱስ ምስ ሰበኹ፣ በቃ ኢልናኩም እንዲና ኢሎም ዘቢጦም፣ ዘቢጦም፣ ዘቢጦም ናብ ቤት ማእሰርቲ ምስ ኣእተውዎም፣ ናይ እግዚኣብሔር መልኣኽ ድማ ፈቲሑ፣ እዚ ቃል ህይወት ስበኹ ኢልዎም። በቃ ምቕጥቃጥ ከየለን ድዩ? እንደገና ከኣ ደሓር ከኣ ረኺቦም ገሪፎም፣ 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 ምእንቲ ስም የሱስ ስለ ዝተቐጥዑስ እንዳተሓጎሱ፣ በቃ ደስ እንዳበሎም፣ በቃ እቶም ሰባት። ክሳዕ ሞት ንየሱስ ዝወሰንካ ሰብ ተኾንካ ደስ እዩ ዝብለካ። ብዝሓለፍካ ሓሊፍካ ስሙ ይባረኽ፣ ስሙ ይባረኽ። እዚ ናብ ገለ ጉሮሮ ከእትወኒ ማለት እዩ። ስሙ ይባረኽ። እዚ ናብ ገለ ክብሪ ከእትወኒ ማለት እዩ። ስሙ ይባረኽ ትብል ትጅምር። ብመከራኻ ጨምጪምካ፣ ብመከራኻ ኣሪግካ፣ ብመከራኻ ክትሞት እግዚኣብሔር ኣይጸዋዓካን። እሱ እዩ ዕላማ ናይ ሰይጣን። ከድክመካ፣ ክረግጸካ፣ ከጥፍኣካ፣ እምነትካ ክትቦ። እምበርከ ኣምላኽ ምሳኻ ኣሎ ዲታ? ኣታ ንስኻስ እምበርከ እግዚኣብሔር ከሎ ድዩ? እሞ እግዚኣብሔር ኣሎ፣ ስለዚ መከራ የለን ተባሂሉ ድዩ? ንኣምላኽ ስለ ዝኣመንካስ መከራ የለን ተባሂሉ ድዩ? ኣክቹዋሊ መከራ ንመን ንመን ይበጽሖ ክንሪኦ ኢና። እቲ ብደገ ዘሎ ዝተምሓረ ከይመስለኩም። እግዚኣብሔር የንብር እዩ። እግዚኣብሔር ህያው እዩ። ንስኻ ግና ጽኑዕ ኩን ኢልዎ። ንስኻ ግና ደው በል። ኣሜን። ኣብ ግብሪ ሃዋርያት 16:22ን 31 ከኣ ንጳውሎስን ንሲላስን ሲ ግርፍ ኣቢሎም፣ ከይማ፣ ታ፣ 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 ይመስለኒ ኣነ ክሳዕ ዝደኽሙ ቅጥቅጥ ኣቢሎሞም ሲ፣ ደሓር ከኣንስ ኪድ በሉ ኢሎም ከምኡ ከም ደብደቡሎም ተኸይኖም ጠንቀላዕላዕ እንዳበሉ ኢዶም ጥቕስሎም ሻጥ ሻጥ መቸም ተቢሎምኻ ትፈልጥዋ ኢኹም እታ ሻጥ ሻጥ። ኣብዚ ገለ ምልክት ገለ ወጸካ እዩ፣ ናይ ገሌና ተደይ ጥዒምናዮ እንዶ ሻጥ ከብሉኻ ከለዉ በቃ ምሻሎ ዝስምዓካ ነገር ኣሎ። ዋ! ኪስ ከምኡ ይኸሉ ተኣሲሮም ከሉስ፣ ኣምላኽ ተመስገን ስለ ስምካ እዚ ስለ ዝበጽሓና፣ ነዚ ጸዊዕካና ኢኻ እሞ ተመስገን። ሓይሊ ስለ ዝበና ዘለኻ ተመስገን ጎይታ፣ እስኻ ኸኣ እሙን ስለ ዝኾንካ ተመስገን። በቃ ብኡ ተስፋ ስለ ዝገበሩ ይዓዩ ነይሮም። ብመን? በቲ ሓለቓ ጓሶት። ተሃሪሞም፣ ተገሪፎም፣ ተቐጺዖም፣ ግናኸ ክዝምሩ ኣሎ። እንዳዘመሩ ከለዉ ኸኣስ ከይሰብኩ ተኣዚዞም ሲ ሓለቓ ኣሲርዎም ዝነበረ ኣብ መቑሑ ግደፍ፣ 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 ኣለና፣ ኣይሃደምናን፣ ኣለና፣ ኣለና። ጎይታ እንታይ ክገብር? ዋእ፣ ሕጂ ኸኣ ተነጊርናዮስ፣ ውስኹና ዶ ኾኑ? እቲ ዓንተወይ ተሃራሩ መዳና፣ እቲ ሓደ ቅጥን ዝበለስ፣ እቲ ግጅፍ ዝበለሲ፣ እቲ ማእከላይ ዝኾነስ፣ ሕጽር ዝበለ፣ እቲ ቁምት ዝበለሲ፣ ከመይ ገይሩ ከም ዝሃርመርና? ሕጂ ኸኣ እንታይ ደኣ እሞ እንታይ ንገሮ ዶ? ኣይበሉን፣ ቀጺሎም። ብጎይታና የሱስ ክርስቶስ እመን። ብጎይታና የሱስ ክርስቶስ እመን እሞ ንስኻን ቤትካን ክትድሕን ኢኻ። ሃሌሉያ! እሙናት! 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 ንእግዚኣብሔር እሙናት! ንህይወቶም እሙናት! እሙናት! ዋጋ ድኸፍሉ። ህይወት ሰባት ተናጢቖም፣ ንናይ ጸልማት ሓይሊ መንጢሎም፣ ካብ ሞት ናብ ህይወት ኣሳጊሮሞም ንብዙሓት። ንዕኦም ጥራይ ደይኮነስ፣ እንኮላይ ንቤተሰቦም ይምንጥልዎም፣ ቦግ፣ ቦግ፣ ቦግ ኣቢሎም። ጸላኢ ክውሕጦም ዝደለየ መንጢሎም የድሕንዎም። ይውቅዑካ እዮም፣ ይህረሙካ እዮም። ትፈልጡ ዲኹም መዳናውሲ ስለምንታይ ተኣሲሮም? መን ነግረኒ? ስለምንታይ ተኣሲሮም? ምዕራፍ 16፣ ነታ ብጥንቁልና ተርብሖም ዝነበረ ሰበይቲ ቢዝነስ ምእንቲ ከካይዱ፣ እቲ ቢዝነሶም ዝኸደሎም ዝነበረስ ብናይ ጥንቁልና ሓይሊ ስለ ዝነበረ፣ እቲ ናይ ጥንቁልና መንፈስ ካብ ሰብ ምስ ወጸሲ፣ ወይ፣ ካብ እግዚኣብሔር መሓራስ ኣይበሉን ሰባት። እቲ ኣብኦም ሓዲሩ ዘሎ ናይ ጸልማት ሓይሊ እንታይ ክገብር ጀሚሩ መስለኩም? ብሕነ ምፍዳይ ተሲእዎም። ሓራ እኳ እዩ ጽዋ ጎይታ፣ ፈዊስዋ እኳ እዩ። ካብ መንፈስ ጥንቁልና እኳ ይናጊፍዋ። ይኹን እምበር ዋጋ ግን ክኸፍሉ ድልዋት ነይሮም። ክሳዕ ሞት እሙን ኩን እዩ ዝብል ቃል እግዚኣብሔር። ሓወይ ኣይትጠበር፣ ትዕበ ትንእስ ብትሓልፎ ዘለኻ ንእግዚኣብሔር ሃብ። ካብኡ ብልዒ ከውፅእ እግዚኣብሔር ኢልካ ተኣመን። ዕሚሚም ኣይሰማዕ ኣሕዋተይ። ህፃን ጥራይ ዕሚሚም ዝብል። ሓደ ሓደ ግዜ ነዚ ወደይ እዚኣ በል እንካ ምሽ ዳዲ መዚኣ ሂበካ ከምዚ ዓይነት ኮነ። እግዚኣብሔር ብምሕረቱ ብዙሕ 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 ዝዓይነቱ ለውሃትን ምሕረትን ከቢብና እንከሎሲ ገና ብንእሽተይ ነገር ክንበኪ ኸዓ ንጅምር። እቲኣ ኸዓ ግበራ ኣይገብራን እታ ኣብ ግዜኡ ዝገብራ እግዚኣብሔር። ማንም ሰብ ንኣምላኽ ጠውዩ እዚ ክትገብር ኣለካ ድብሎ ስልጣን ዘለዎ ሰብ የለን። ንስኻትኩም ክትከዱ ደሊኹም ኪዱ ኢልዎም ጎይታ። ኪዱ። ንስኻ ናይ ዘላለም ህይወት ቃል ኣለካ። ንኣምላኽ ስለ ዝሰዓብናዮ ኣሕዋተይ፣ ንሕና ምንም ነገር፣ ኣምላኽ ምንም ነገር ዝረብሖ ነገር የለን። ምድሓን ናትና ዝፈቱ ኣምላኽ፣ ሰላም ናትና ዝፈቱ ኣምላኽ፣ ዕረፍቲ ናትና ዝፈቱ ኣምላኽ እምበር ጸበባ ናትና ዝፈቱ ኣምላኽ ኣይኮነን። ግናኸ ማንም ሰብ ንእግዚኣብሔር ዝግድዶ የለን። ህይወት ደሊና ኢና ንስዕቦ ዘለና። ናይ ዘለኣለም ህይወት ምድራዊ ኣይኮነን። እቲ ንትን ክሳኻዕ ኣይኮነን። ይሳኻዕ ኣይሳኻዕ፣ ይምላእ ኣይምላእ፣ ንሱ ይሓልየልኩም እዩ። ሓልየትኩም ዘበለ ናብኡ ደርብይዎ ጽሑፍ እዩ። ዝሓለፈ ግዜ ከስተንትን ከለኹሲ ጎይታ እንታይ ምሂርኒ መስለኩም? ብዙሕ ሰብሲ ጾሩ ባዕሉ እዩ ዝስከሞ ኢልኒ። ከመይ ገይሩ መስለኩም? ጾረይ ቀሊል ኣርዑተይ ከኣ ፎኪስ ኢሉ። ሓደ በሉለይ። ሰብ ግን ናይ ገዛእ ርእሳ ጾርን ናይ ገዛእ ርእሳ ኣርዑትን ትሕዝ ምሽ? ኣቱም ጾር ዝኸበደኩም ናባይ ንዑ ኣነ ከዕርፈኩም እየ ይብል ጎይታ። እዚኣ ሓደ በሉለይ። እሶም ከ እንታይ ይገብሩ? ባዕሎም ይስከምዎ ንጾሮም፣ ንሽግሮም ባዕሎም ይጸብኮም። ኣታ እግዚኣብሔር ዕርፈኒ እባ። ደርብዮ እዩ ተባሂሉ። ደርብዮ፣ ደርብዮ። ጾርካ ናብ እግዚኣብሔር ደርብዮ። ሃቦ ነቲ ኩሉ ዝኽእል፣ ብግዚኡ መልሲ ክበካ እዩ። ሃቦ እዩ ዝብል እቲ ቃል። ጾርካ ሒዝካ ብኸ ኣይተጻሕፈን። ኩነታትካ ሒዝካ ብኸ ኣይተጻሕፈን። ተደይኮነ መንፈስ ክፉእ መጺኡ፣ መንፈስ ጸልማት መጺኡ ንልብኻ ብጓህን ብጭንቀትን ብስትረስን ወቕዓካ። ብዙሕ ኣማኒ ኣብ ጭንቀትን ኣብ ስትረስን ኣብ ካልእን ክኣቱ ከሎ ነቲ ቃል ሰጊርዎ ስለ ዝኸይድ ዘሎ እዩ። ጾርካ ናብ እግዚኣብሔር ደርብዮ። ኣይከብደካን ማለት ኣይኮነን። ክንደይ መዓልቲ ከቢድኒ፣ ክንደይ መዓልቲ ጸሊኹምለይ ኣለኹም፣ ክንደይ መዓልቲ ምስ ኣሕዋተይ ኮይነ ጸልየ ኣለኹ። ንጾርካ ግን ኣብ ጸጽባሕ ናብ እግዚኣብሔር እንዳደርበኻ ኢኻ ትነብር። ክትሕዞ ናይ እግዚኣብሔር ፍቓድ ኣይኮነን። እንተ ሒዝካዮ ካብኡ ደም ብዝሒ ክልእኸልካ እዩ ሰይጣን፣ ካብኡ ጭንቀት ክልእኸልካ እዩ ሰይጣን፣ ካብ ብዙሕ ነገር ክመጸካ እዩ። እቲ ቃል እንታይ ይብል? ሳባይ ሰላም ምእንቲ ክትረኽቡስ እዚ ነገርኩኹም ኢሉ። ጾርኩም ደርብይዎ። ስለዚ ኣሕዋቴ ናይ እግዚኣብሔር ቃል ክሳዕ ሞት እሙን ኩን ኢሉ። ክሳዕ ዝጥዕመካ፣ ክሳዕ ትደላደል፣ ክሳዕ ትንትን ክመዓራረ ኣይኮነን። ክሳዕ ሞት እሙን ኩን። መን እዩ ጋራንቲ ዝሃበና? ጽባሕ ናትና ጌርና ዝወሰድናያ መዓልቲ ትመጽእ ዘላ ኣብ ኢድ እግዚኣብሔር እምበር ኣብ ኢድና ኣይኮነትን። እንደይ መዓልታት እንዳተጸበዩ መሬት ተንቀጥቂጣ ተኸፊታ ዝወሰደቶም ብዙሓት እዮም። ነገራት ፈሪሱ ዝቐጠጠጦም ብዙሓት እዮም። ሰብ ብዙሕ መደብ ዘለዉ ኣብ ደይ እዋኖም ዝኸዱ ብዙሓት እዮም። ዝሞቱ ዝሓለፉ ማለት እዩ። ከምቲ ድሌታቶም ዘይገበሩ ማለት እዩ። ብእግዚኣብሔር ተኣመን። ኣብ ልቦናኻ ኣይትጸጋዕ። ብእግዚኣብሔር ተኣመን። ብእግዚኣብሔር ተኣመን ህዝቢ ኣምላኽ። ከምኡ እዩ ክርስትና። ሰብ እንታይ ጽቢ በቃ ኣሰራርሓኻ ፍሉይ እንዳበለ ኸይድ። ጽባሕ ከ ኣሰራርሓኻ ፍሉይ ኖ ኖ እንዳተቐላሓኻ ኣሰራርሓኻ ፍሉይ እንዳሓለፈካ የለን ከማኻ ዝበለ ኣምላኽ። እወ። ብኹሉ ጸበባኻ የለን፣ ንስኻ ጻድቕ ኢኻ፣ ንስኻ እሙን ኢኻ። ጸላኢ ዳ እሞ እንታይ ድዩ ዝገብር? ከምኡ ገይሩ እኳ ይጎተካ ዝደሊ። ከምኡ ገይሩ ፈራሪሑ እኳ ክወስዶ ዝደሊ፣ እቲ ብክርስቶስ ዘለካ ትብዓት፣ እቲ ብክርስቶስ ዘለካ እምንቶ፣ ብነገራትካን ብኩነታትካን ኣሲሩ ምርኮኛ ክገብረካ ይደሊ። ተቐቢልካ ከለኻ ከም ዘይተቐበልካ፣ ወሲድካ ከለኻ ከም ዘይወሰድካ፣ ተዓዲልካ ከለኻ ከም ዘይተዓደልካ። ኣነሲ ኖ፣ ኖ፣ ኖ። ብጎይታ ዘለካ ትብዓት ኣይትደርብዮ። መከራ ጽገብ። ብግዜ ጸበባኻ እግዚኣብሔር ምሳኻ እዩ። ኣነ ምሳኻትኩም እየ ዝበለ፣ በቃ ክትሓልፍ ከለኻሲ ኣነ ምሳኻ እየ። ጸጋ እንዳሃበ፣ ሓይሊ እንዳሃበ፣ ክእለት እንዳሃበ፣ ጥበብ እንዳሃበ፣ መውጽእ እንዳገበረ፣ ናብ በረኽቲ የውጻካ፣ ናብ ምኽሪ ገጹ የውጻካ። ንሞት ኢሎም በቃ ኪድ፣ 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 ጥፋኣልና፣ ጥፋእ፣ ኣጥፋእዎ ነዚ በቃ ካብ ደም ነፍሰ ሱር ኣጥፍእዎ ኢሎም ንዮሴፍ ደርብዮም ሓድግዎ ሎፍቲ ኔውሲ፣ እቲ ኣምላኸይ ከኣ ንጽቡቑ ገልቢጡ፣ ንሰናይ ገልቢጡ፣ ንዝበለጸ ለዊጡስ ንመድሓኖም ኮይኖም። ኣይገርመኩምን? ክድርብይዎ ከለዉሲ ተመለሱ እሞኒ ከምኡ ይኾኖም ኢልኩም ትሓስቡ? ሓፊሮም፣ ሓፊሮም ኣብዛ ዝኣትዋ ሲኢኖም። ደሓን፣ ደሓን እግዚኣብሔር እዩ። ንስኻትኩም ከምዚ ግን ደሓን በቃ። ናይ ኣምላኽ ሰብ ከኣ ከምኡ እዩ። ሕነ ንምፍዳይ ኣይትስእን እዩ። እግዚኣብሔር እዩ። ኣምላኽ ከምዚ ክገብር ፈትዩ። እቲ ክፉእ እባ ንጽቡቕ ለዊጥዎ እግዚኣብሔር። እቲ ሞት እባ ንህይወት ለዊጥዎ እግዚኣብሔር። እቲ ጸልማት እባ ንብርሃን ገይርዎ እግዚኣብሔር። ክብሪ ሃብዎ እስከ ንስሙ። ክብሪ እስከ ሃብዎ ነቲ ብዝፋኑ። ክብሪ ሃብዎ፣ ክብሪ ሃብዎ፣ ክብሪ ሃብዎ፣ ክብሪ ሃብዎ። ብእልልታ፣ ብጣቕዒት፣ ብኹሉ ሃብዎ ክብሪ። ሃሌሉያ። እግዚኣብሔር ምሳይ ዝብል ሰብ እስከ ኣእዳው የልዕል። ደይጠራጠር ሕጂ። ኩነታትካ መዐቀኒ ናይ እግዚኣብሔር ኣይኮነን እብል ኣለኹ ኣነ። ነገራትካ መዐቀኒ ናይ እግዚኣብሔር ኣይኮነን። ኣእዳው ደልዕል እስከ እግዚኣብሔር ምሳይ ኣሎ ዝብል ሰብ። ብሓቂ ምሳኺ ኣሎ። ብሓቂ እግዚኣብሔር ምሳኻ ኣሎ። ክብሪ ሃብዎ በሉ ንኣምላኽ። ሃሌሉያ። ፕሬዝ ጋድ። ኢየሱስ ጎይታ እዩ። ገና ኣይተበገስኩን። ግዜ ኣለኒ ድየ? ሕራይ፣ እግዚኣብሔር ይመስገን። ናይ እግዚኣብሔር ቃል ኣብ ዕብራውያን 2፣ ራእይ ዮሃንስ፣ እቶም ትጽሕፉ ራእይ ዮሃንስ 3 ካብ 7 ክሳዕ 12 ኣብ ገዛ ኣንብብዎ። ዕብራውያን 2:17 ክሳዕ 18 ግን ከንብበልኩም እየ። ያዕቆብ ከኣ 1:12። ዕብራውያን 2:17 ክሳዕ 18 ከንብበልኩም እየ። ናይ እግዚኣብሔር ቃል ድብለው። ፕሬዝ ጋድ። ካብ ዓዘቕቲ ጸልማት ናብ ዘላለም ህይወት ጎይታ መሪጹ ናቱ ገይርኒ። ልበይ ሕጎስ በዚ ኢየሱስ እዚ። ካብ ዓዘቕቲ ጸልማት ናብ መገርም ብርሃን ኣክንዲ ፍርዲ ህይወት ኣልቢስኒ። ጎይታ መሪጹ ናቱ ገይርኒ። ልበይ ሕጎስ በዚ ኢየሱስ እዚ። ብኡ ጥራይ። ልብኻ ብመን? ብጎይታ። ልብኻ ብመን? ብጎይታ። ልብኻ ብመን? ብጎይታ። ናይ እግዚኣብሔር ቃል እሱ ከንብቦ እሞ ከም ፍቓድ ኣምላኽ ካልእ ግዜ እውን ክንቅጽል ኢና። ዕብራውያን 2:17 ክሳዕ 18 ከምዚ ይብል። እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽቲ ኣይልዓሎምን እሞ፣ ራይት፣ 17። ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋጽን እሙንን ሊቀ ካህን ምእንቲ ክኸውን ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን ከሎ ተሳቐዩ እሞ ነቶም ዝፍተኑ ክረድኦም ይከኣል እዩ። ንሱ ንባዕሉ እንታይ ኮይኑ እዩ? መከራ ጸጊቡ እዩ። ተሳቒዩ እዩ። ሓሊፉ እዩ። ሓድሽ ነገር ኣይኮነን። እቲ ንስኻ እታ ጎይታ ኣይትርድኣለይን። ርድእ እባ የብለልኪ ዝሓፍተይ መዓረይ። ርድእ እባ ይብለልካ ዝሓወይ መዓረይ። ይርድኣልካ እምበር። ንሓቂ ኣብ ውሽጢ ዝፈልጥ ኣምላኽ ገና ኣፍኪ ከይከፈትኪ፣ ኣፍካ ከይከፈትካ፣ ፓሳ ካዶንያ ማፕሮዘንት ያላባድያ ናይ ልብኻ ዘበለ ዝፈልጥ እምበር፣ ዓርኪ ልብኻ ዝኾነ እምበር ኣምላኽ ናይ ውሽጥኻ ዝፈልጥ እምበር፣ ደገ ደኣ ካልእ ሰብ እዚ ክርኢ ይኽእል፣ ደገ ክርኢ ይኽእል፣ ፍሽኽታ ክርኢ ይኽእል፣ እዚአን ክርኢ ይኽእል፣ በቃ ክንዮ ሓልፍን እዩ። ንሱ ግና ንሓቂ ዓው በል፣ ዓው በሊ። ንሱ ግና ንሓቂ ኣቱም ሰባት ተዛረቡ። ኣብ ውሽጢ እስከ በሉ፣ ኣብ ውሽጢ ዝፈልጣ፣ ንሓቂ ኣብ ውሽጢ ዝፈልጣ። ሓቂ ናይ ውሽጢ ይፈልጣ እዩ። ክርእየካ ከሎሲ፣ እታ ውሽጢ ይፈልጣ፣ እታ ናይ ልቢ ይፈልጣ። ይርድኣልካን ፈረቓን እምበር። ዝሓለፎ መከራ ዝጸገበ እንድዩ። ደም ትዕ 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 ኢሉ ዝወፀ እንድዩ። ደም ዝረሃፀ እንድዩ። ከመይ ዘይርድኣልካ? ጸላኢ ግን ኣብ ኩነታትካ ይጻወት። ኣብ መስቀል ዝገበሮ ጎይታ ብዙሕ ከንሱ፣ ብዙሕ ዝተገብረልኪ፣ ብዙሕ ዝተገብረልካ ከንሱ፣ ጸላኢ ግና ይጻወት። ኣብ ሓሳባት ይጋጭወካ። ሓሳብካሲ ኣምላኽ ኣበይ ኣሎ ምሳኻ ተትብሎ፣ ኣምላኽ ዳ እዝን እዝን ንምንታይ ይኾን? ኣምላኽ ምሳኻ ስለ ዘሎ እዩ ከምኡ ኮይኑ ዘሎ ፍለጥ። ሰላም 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 ክበዝሕ ከሎ እፈርሕ ኣለኹ ኣነ። እፈርሕ ኣለኹ፣ እፈርሕ ኣለኹ። ስለዚ ዘመን እዚ እፈርሕ ኣለኹ። እቲ ሓለቓ ጓሰ ተተገሊጹስ ናይ ብሓቂ ዶ ኩሉ ሰብ ይድሕን? ብክርስቶስ ኣሚንና ኢና፣ ናይ ዘለኣለም ህይወት ኣለና። ኣሜን። ምድሓንካ ክትዕቅቦ ግን ተጸዊዕካ ኢኻ። ኣብ ጸጽባሕ ምድሓንካ ክትፍጽም ግን ተጸዊዕካ ኢኻ። ብክርስቶስ ድሒነ ኢልካ ጥንቅልዒት ኮንካ ክትድቅስ ክትሕርንኻ ኣይተጸዋዕካን። ኣብ ፈተና ከይትኣትዉ እንታይ ግበሩ? ንሓንቲ ሰዓት ከ ክትጽልዩ ዶ ኣይትኽእሉን? ዲያብሎስ ክፍትነኩም እዩ ክበሃል ከሎስ፣ ድሕር ተፈቲንካ፣ እንድሕር ክሒድካ እኮ፣ ናትካ በሎ፣ ብናብራኻ በሎ፣ ፋይናንስ፣ ኩሉ ናትካ ዘበለ ንዑ ስለ ዝውክል፣ ኣብ ሓዳርካ በሎ፣ ብናብራኻ በሎ፣ ፋይናንስ፣ ኩሉ ናትካ ዘበለ ንዑ ስለ ዝውክል፣ ኣብ ሓዳርካ በሎ፣ ብናብራኻ በሎ፣ ፋይናንስ፣ ኩሉ ናትካ ዘበለ ንዑ ስለ ዝውክል፣ ኣብ ሓዳርካ በሎ፣ ብናብራኻ በሎ፣ ፋይናንስ፣ ኩሉ ናትካ ዘበለ ንዑ ስለ ዝውክል፣ ኣብ ሓዳርካ በሎ፣ ብናብራኻ በሎ፣ ፋይናንስ ናትካ በሎ፣ ኩነታትካ በሎ፣ ኩሉ ጸውዓዮ። ምእንቲ ስሙ ሓን እሱ ይሓለለይ ክትሓልፍ ከለኻ፣ ምእንቲ ስሙ እዩ እዚ። ገለገለ ሰባት እቲ መከራ፣ እቲ ጸበባ ኣብ ዓድና ጽቡቕ፣ በቃ ስለ ጎይታ ዝሓልፉ ዘለዉ፣ ኣብዚኣ እባ ከባድ፣ ኣብኣ ዳ ጽብቕቲ እያ፣ ትኽሕድ ወይ ክሳይ ትገብር፣ ሓደ እያ። ወይ ትእመኖ ንጎይታ፣ ወይ ከዓ ሓንቲ ኣላ። ኣብዚኣ እባ ጽብቕቲ፣ ኣይውዑይ ኣይዝሑል። ኣብ ኣሜሪካ፣ ኣብ ኣውሮጳ፣ ኣብ ኩሉ ዘሎ ህዝቢ ኣምላኽ ረእይዎ። ናብርኡን ኣካይዱን ረእይዎ፣ ብቓል ኣምላኽ ጌርኩም መርምርዎ። እግዚኣብሔር ግና ንህዝቡ ክሳዕ ሞት እሙን ክኸውን ይደልዮ ኣሎ። መከራ ክጸግብ፣ ደው ክብል ክሳዕ ሞት። ደሓን ደይንዛረበሉ ብዙሕ ነገር ኣሎ። ህዝቢ ኣምላኽ ዝኾነ ዘሎ ደይንዛረበሉ። ዓለም ኣብ ቤት ኣምላኽ ኣብ ኣፍ ደገ ጥራይ ደይኮነስ ናበይ ገጻ ሰጒማ ከም ዘላ፣ ኣብ ሰብኣይ፣ ኣብ ሰበይቲ፣ ኣብ ቆልዓ፣ ኣብ ዓቢ፣ ኣብ ንእሽተይ፣ ኣብ ኩሉ። እቲ ዘመን ግን ቀረባ እዩ። እቲ ፍርዲ ኸኣ ብቤት እግዚኣብሔር እዩ ክጅምር። ካብ ደሓር መከራ ንጸግብ ግን ሕጂ ምእንቲ ስሙ መከራ ተጸገብና ሕሸና። ንሱ ብድኻምና ክድንግጸልና ዝኽእል፣ ብሰማያት ዝሓለፈ፣ ብኹሉ ዝሓለፈ የሱስ ወዲ ኣምላኽ ኣለና ኣሕዋተይ። ብመከራ ጽኑዓት ክንከውን ይደልየና ኣሎ። ኣብ ማቴዎስ 7:13፣ 14 ኣንብቦ፣ ብዛዕባ እታ ገፋሕ መገዲ፣ እታ ጸባብ መገዲ። ቃል እግዚኣብሔር ክትመዝን ይገብረካ እዩ። ነካይዳኻ፣ ነካይዳኹም ኮፍ እሞ በሉ፣ ኣብታ ጸባብ ድየ ዘለኹ፣ ኣብታ ገፋሕ ኢልና ንርእስና ንመዘና። ንኹሉ ሰብ ከላግቦ፣ ኩሉ ሳዕ ሰብ ከምኡ ጻዕሩ ከላግቦ እዩ ድፍትን። ንጢሞቴዎስ 6፣ ቀዳማይ ጢሞቴዎስ 6:11 ክሳዕ 16 ኣንብቦ፣ ካልኣይ ጢሞቴዎስ ምዕራፍ 1:9 ክሳዕ 12፣ ቀዳማይ ጢሞቴዎስ ኢለ ቅድሚኣ ነበረት 6 ካብ 11 ክሳዕ 16 ኣንብቦ። ጽቡቕ ገድሊ እምነት ተጋደል እዩ። እቲ ጽቡቕ ምእማን ዕቆሮ፣ ኣደልዲልካ ሓዞ ኢልዎ። ብዘይ ረስሓትን መንቅብ ሓልዎ ኢልዎ። ካልኣይ ጢሞቴዎስ 4 ካብ 1 ክሳዕ 8 ከዓ መከራ ጽገብ ኢልዎ ኣሎ። ቀዳማይ ጴጥሮስ 1 ካብ 6 ክሳዕ 7 ከዓ ብብዙሕ ዝዓይነቱ ፈተና ምስ ሓለፍኩም ድሓር ብኡ ክትሕጎሱ ኢኹም ኢሉ። ኣብ ስቓዩ ሕቡራት ካብ ትኾኑ ተሓጎሱ ኢሉ። ቀዳማይ ጴጥሮስ ምዕራፍ 1 ካብ 6 ክሳብ 7 እሞ ክነንብቦ ሓንሳብ ብሓደ ኮይና፣ ቬሪ ኢምፖርታንት ስለ ዝኾነ። ቀዳማይ ጴጥሮስ ምዕራፍ 1 ካብ 6 ክሳብ 7 ከምዚ ይብል እቲ ናይ እግዚኣብሔር ቃል። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓለፋ ወርቂ ኣዝዩ ከቢሩ ምእንቲ ክርከብ እንታይ ኣድልዩ፣ ሕጂ ብብዙሕ ዝዓይነቱ ፈተና ምስ ገይኹም ብኡ ክትሕጎሱ ኢኹም። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓንኩም፣ ምድሓን ነፍሳትኩም ምስ ረኸብኩሞ ብዘነግር ክብርን ሓጎስን ክትሕጎሱ ኢኹም። ብምግሃድ የሱስ ክርስቶስ፣ እቲ ብምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓለፋ ወርቂ ኣዝዩ ከቢሩ ምእንቲ ክርከብ እንታይ ኣድልዩ፣ ሕጂ ብብዙሕ ዝዓይነቱ ፈተና ምስ ገይኹም ብኡ ክትሕጎሱ ኢኹም። ነቲ ዝበጽሖ ነቲ ኣይኮነን፣ ነቲ ዝበጽሖ ነቲ ኣይኮነን፣ ነቲ ዝበጽሖ ነቲ ኣይኮነን። እምነትኩም ጸጥ በል ሎማዓንቲ ብስም የሱስ ክርስቶስ። እምነትኩም ጸጥ በል፣ ይጽናዕ ኣብ ጎይታ። ኣሜን ዶ ክሰምዕ? ኣሜን ዶ ክሰምዕ? እምነትኩም ይጽናዕ፣ ብጎይታ ይጽናዕ፣ ብጎይታ በርትዑ። ብብዙሕ ዝዓይነቱ ፈተና ጻድቕ ይሓልፍ እዩ። ብቆልዓ ይሓልፍ፣ ብሓዳር ይሓልፍ፣ ብኩነታት ይሓልፍ፣ በቲ ይሓልፍ። ድራዕ እስኻ ኸ ከም ቃሉ፣ ከም ቃሉ፣ ከም ቃሉ። ከም ዝግባእ ገና ክምህሮ ዘለኒ ኣሎ፣ ግን ሰዓት ስለ ዝኣኸለ ኣኺልኒ ምሽ። ስለዚ ከም ፍቓድ እግዚኣብሔር ካልእ ግዜ ክነብሎ ኢና። ናይ መወዳእታ ዝብሎ ግን ካብታ ፍቕሪ ክርስቶስ፣ ሮሜ 8 ካብ 31 ክሳዕ 39 ረእይዎ። ካብታ ፍቕሪ ክርስቶስ ክፈልየና ዝኽእል መን እዩ? ኣብታ ቃልሲ ገለ ሰባት ክዛረቡ ካብ ዝሰማዕክዎ ሲ ብጣዕሚ ምሕረት ግበሩለይ፣ ክውድእ ደሊ ኣለኹ ኣነ እውን። ግን ንሳ እስከ ከንብባ። እምበኣርሲ 8:31፣ እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነስ መን እዩ ዝቃወመና? ሓዙለይ፣ ኣምላኽ ምሳና እስከ በሉ። ካብ ኮነ መን እዩ ዝቃወመና? እንታይ ማለት እዩ? ትሕት ኢሉስ ጭንቀት ዶ፣ ጸበባ ዶ፣ ገለ ዶ፣ ገለ ዶ፣ ካብታ ፍቕሪ ክርስቶስ ኣይፈለየናን ኢሉስ፣ ዋ፣ ኣምላኽ ምሳና ካብ ኮነ መን እዩ? እንታይ ክብል ደልዩ እዩ? ኣምላኽ ምሳና ካብ ኮነስ ዝቃወመና የለን ማለት ድዩ? ከምኡ ድዩ ነስምዕ? እሞ እንድሕር ድቃወመና ዶ የለ ደኣ፣ ሕራይ እስከ ንዛረብ ምስቲ ጽሑፍ። እሞ ድቃወመና እንድሕር ዶ የለ ደኣ፣ ንምንታይ ጸበባ ኢሉ? ንምንታይ ጭንቀት ኢሉ? ንምንታይ ካልእ ደኣ ዘርዚሩ? እንታይ ደስምዕ ዘሎ? ኣምላኽ ምሳና ካብ ኮነ ዝብል ዘሎ፣ ኣምላኽ ብደሙ ካብ ኣድሓነና ሲ፣ ነቲ ምድሓንና ዝምንጥለናስ መን እዩ? ጭንቀት ኣይምንጥለና፣ ጸበባ ኣይምንጥለና፣ ሞት ኣይምንጥለና፣ ካልእ ኣይምንጥለና። በቲ ዘፍቀረና ብክርስቶስ ካብ ሰዓርቲ ንበልጽ ኢና ኢሉ። ብክርስቶስ ካብ ሰዓርቲ ንበልጽ። ክምንጥለኒ ዝኽእል የለን እዩ ዝብል ዘሎ። ዝዋጋኣካ የለን ማለት ኣይኮነን። ዝጻባኣካ የለን ማለት ኣይኮነን። ናዕሚቕና ንፍሓሮ። ብላዕሊ ረእይዎ ብዙሕ ነገር ተዛሪቡ ኣሎ፣ ብታሕቲ ረእይዎ ብዙሕ ነገር ኢሉ ኣሎ። መከራ ጽገብ። ወንጌል ከምኡ እንዳበለ መከራ እንዳጸገቡ እዮም ወንጌል ኣብጺሖምልና። ዋጋ እንዳኸፍሉ እዮም ወንጌል ኣብጺሖምልና። እንዳበጭለጩ፣ በለጭ በለጭ እንዳበሉ፣ ማይ ዝመስሉ እንዳመሰሉ፣ በቃ ተንኪፍካዮም ከኣ ዝረስሑ እንዳመሰሉ ኣይኮኑን ወንጌል ኣብጺሖምልና ፍቑራተይ። ቆርበቶም እንዳተቐለጠ። እስከ ሰኣልዎ፣ ቆርበት ክቕለጥ ከሎ ንምንታይ ቃንዛ ኣለዎ? ሓፍተይ ከዕርየላ ጽንሒ ዝኾነ ሲ ኣታታታታ ኢላትን ዋይ ኣይ። እሶም ግና ኣብ ማይ ውዑይ እንዳኣተዉ፣ ኣብ ዘይቲ እንዳኣተዉ፣ ሸለኽለኽ ዝበለ ርእስ ክሳዶም እንዳተቖረጹ ወንጌል ኣባይ ናባኻትኩም በጺሑ። ናትና ታራ እዩ በጺሑ ዘሎ። ታራ ናትካ በጺሑ ኣሎ፣ ታራ ናትኪ በጺሑ ኣሎ፣ ሓወይ ሓብተይ። ብመከራ ጽኑዕ ሰብ ክትከውን፣ ብጸበባኻ ጽኑዕ ሰብ ክትከውን፣ ክሳዕ ሞት የሱስ ጎይታ እዩ። ነገራተይ ብዘየገድስ ብትን በል። እግዚኣብሔር ግን ምሳይ ስለ ዘሎ ክብሪ ይህበካ ኣለኹ። ኣታ ኩሉ ትኽእል ተመስገን። ኣፈይ ምስጋናኻ ከየጉድል ርድኣኒ። ጎይታየ፣ ኣሕዋተየ ጸልዩለይ፣ ከመስግን እደሊ ኣለኹ ንእግዚኣብሔር ድብል ሰብ ይደሊ ኣሎ እግዚኣብሔር። ብእምነቱ ዘኽብሮ። መከራ ጽገብ። ብጎንኹም ዘሎ መሓዝዎ። ኣብ ጸሎት እስከ ኩልና ተሲእና ከለና ንእግዚኣብሔር ክብሪ ክንህቦ ኢና። ኣብ ጸሎት እስከ ኩልና ተሲእና ከለና ንእግዚኣብሔር ክብሪ ክንህቦ ኢና። ኣብ ጸሎት እስከ ኩልና ተሲእና፣ ኣነ ክጽልየለይ ይደሊ እየ፣ ብመከራይ ጽኑዕ ክኸውን እደሊ እየ ዝብል ሰብ ኣብዚ ቦታ እዚ ቀልጢፉ ይምጻእ። ምስዚ ዘለና ግዜ ምእንቲ ክስታይ ክንከውን ኣሕዋተይ፣ ኩልና ካብ ዘለና ተሲእና እስከ። ሃሌሉያ። ጎይታ ይሓልየለይ እንደየ እሞ ንምንታይ ድጭነቕ፣ ንምንታይ ድጭነቕ፣ ንምንታይ? የሱስ ይሓልየለይ እንደየ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ጽልየሉ ዝደሊ ሰብ ኣብዚ ይውጻእ፣ ክንጸሊ ኢና። ጎይታ ይሓልየለይ እንደየ እሞ ንምንታይ ድጭነቕ፣ ንምንታይ ድጭነቕ፣ ንምንታይ? የሱስ ይሓልየለይ እንደየ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። በልዎ እስከ፣ በልዎ፣ በልዎ። ጎይታ ይሓልየለይ እንደየ እሞ ንምንታይ ድጭነቕ፣ ንምንታይ ድጭነቕ፣ ንምንታይ? የሱስ ይሓልየለይ እንደየ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ኣቲ ጸላኢተይ ብኣይ ደስ ኣይበልኪ፣ ብኣይ ደስ ኣይበልኪ። ኦ፣ እግዚኣብሔር ምሳዮ ኣይትተሓጎሲ፣ ኣይትተሓጎሲ። ሃሌሉያ። እንተ ወደኩ እኳ የተስኣኒ እዩ፣ የተስኣኒ እዩ። ሆይ፣ ኣብቲ በሪኽ ቦታ የመላልሰኒ እዩ፣ የመላልሰኒ። ሃሌሉያ። እስከ ብጎንኹም ዘለኹም ሓዝዎ በሉ እምበኣር። እስከ ብጎኑ ዘለኹም፣ ብጎኑ ዘለኹም፣ ጎይታ ኣብ መከራ ይጽናዕ ሓወይ፣ ጽኑዕ ሰብ ግበሮ እግዚኣብሔር። ኣብ መከራ ጽንዕቲ፣ ኣብ መከራ ጽኑዕ ግበሮ። ኣንቲ ጸላኢተይ ብኣይ ደስ ኣይበልኪ፣ ብኣይ ደስ ኣይበልኪ። እግዚኣብሔር ምሳዮ ኣይትተሓጎሲ፣ ኣይትተሓጎሲ። ሃሌሉያ። እንተ ወደኩ እኮ የተንስኣኒ እዩ፣ የተንስኣኒ እዩ። ኦይ፣ ኣብቲ በሪኽ ቦታ የመላልሰኒ እዩ፣ የመላልሰኒ። ሃሌሉያ። ኣዕዋፍ ሰማይ እኳ ኣይዘርኣን ኣይዓጽዳን፣ ኣይዘርኣን ኣይዓጽዳን። ናይ ሰማይ ኣቦአን መግበን እዩ ዝህበን፣ መግበን እዩ ዝህበን። ኣነ ግዳስ ከዝብል፣ ኣነ ግዳ ውሉድ ክንደይ ዘይሓይለለይ፣ ክንደይ ዘይሓይለለይ። ኦ፣ ወዱ ካሕሊፈለይ ክሳዕ ሞት፣ ክሳዕ ሞት። ሃሌሉያ። ጎይታ ንጽውዓካ ኣለና። ኣነን ኣሕዋተይን ኣብ መከበራና እሙናት ክንኮን እግዚኣብሔር፣ ብግዜ ጸበባና እሙናት ክንኮን። ጸላኢ ንህዝብኻ ቀጽቀጽ ከብሎ ከሎ፣ ጋጭ ጋጭ ከብሎ ከሎ፣ ከውድቆ ኢሉ ክደፍኦ እንከሎ እግዚኣብሔር ክሳዕ ሞት እሙን ክኾን ህዝብኻ ብየሱስ ክርስቶስ ስምና ስልጣን። እስከ ኩሉ ሰብ እግዚኣብሔር ወይ ደግፈኒ፣ ሓግዘኒ እግዚኣብሔር በልዎ። በኢየሱስ ስም ናይ ምስጋና ክኸውን ህዝብኻ እግዚኣብሔር፣ ናይ ኣምልኾ ህዝቢ ክኸውን እግዚኣብሔር ወይ ብሓይሊ ክወፅእ እግዚኣብሔር ወይ በኢየሱስ ክርስቶስ ስምና ስልጣንን እግዚኣብሔር ወይ መጨነቂ ዘበለ ይሰብሮ ኣለኹ። ተቃዋሚ ሓይሊ ዘበለ እስከ ግንሕዎ፣ ብየሱስ ስም ይገንሖ ኣለኹ። ኣብ ዙርያኹም ዘሎ እቲ ዓይኒ ዝገበረ ኣይርእን ዶ? እቲ እዝኒ ዝገበረስ ኣይሰምዕን ዶ? ብዛዕባኺ እግዚኣብሔር ይሰምዕ እዩ። ብዛዕባኻ እግዚኣብሔር ይሰምዕ እዩ። ብዛዕባ ህይወትካ እግዚኣብሔር፣ ብዛዕባ ህይወትኪ እግዚኣብሔር ይፈልጦ እዩ። ብግዚኡ ጽቡቕ ዝገበረልካ ኣምላኽ ኣለኪ። ብግዚኡ ጽቡቕ ዝገብረልካ ኣምላኽ ኣለካ። በኢየሱስ ክርስቶስ ስምና ስልጣን ምስጋና እግዚኣብሔር ኣባኹም ይብዛሕ። ኣምልኾ ኣባኹም ይብዛሕ። ማፕሮሴኔማ ክራቫዲያና ማሶፕረቬዲያና ማክሎዶሳ ሪባ ባባባባባባባባባባባባባሳ። ደግሞ ክብር የመሳልኝ ሁሉ የተረፈ ተነግሮ እንጂ ማን ሰው ያውቃል ስለ ጎደለ። አንሰብ ምስጋናና ክብር በአደባባይ ቱማችንወት ኢየሱሴ ትልቅ ነው ልበል። ኣለኒ ምስጋና፣ እስከ ዘለዎ ምስጋና፣ ኣለኒ ምስጋና ንዓኻ ዝኸውን።